ኣነስ ወደይ እንታይ ክገብረካ? ብሰንካ ዶ ሃጺልና ክንጠፍእ? ንፉዕ ተማሃራይ እንዶ ማዕረ ክንድዚ ረባሺ ዕዋላን ይኸውን እዩ። ናይ ቁጽሪ መምህር እዩ ኣብ ጸጸር ኣንበርኪኹ ኣብ ልዕሊ ኮይኑ ዝዛረብ ዘሎ። ወዲ ግና ፈጺሙ ዝሰምዕ ኣይኮነን። ነቶም መምሃራን ኣሰኪሕዎም እዩ። ከይሰጉዎ ድማ ዝምክሐሉ ተማሃራይ እዩ። ሕጂስ እንታይ ክትረክብ ኢኻ ማስቲካ ኣብቲ ኩርሲ ለጢፍካ? ቁሩብ ከም ሰብ ክትከውን ዘይትፍትን? ረኣያ እስከ እዚ ስረይ። ኣንታ ወላዲትካ ከ ቁሩብ ኣይተደንግሰካን? ግብሩ ስለ ዝፈልጥ ብውሽጡ እንትርፎ ክስሕቕ ዋላ ሓደ ክምልስ ኣይተሰምዐን። ኣዲኡ ነቲ ቤት ትምህርቲ ዳርጋ ገዛ ቀይራቶ እያ። 10 ግዜ ካብ ትመላለስ ሓደ ኣፊቱ ገዛ ስርሑለይ ኣብቲ ቀጽሪ እንተትብሎ ምስ ቀለለ። ተዛሪባ ረብሪባስ ኣይወድን ከይትብል ሓደ ዘለዋ ንሱ እዩ። ምዕባይ ሓዉ ብሕማም ምኽንያት መይቱ ነብኡ ድማ ኣይፈልጦን እዩ። ኣብ ናይ ሰራዊት ምግብና ሰሪሓ ተዕብዩ። እዚ ኩሉ ከርተት ኢላ እንዳዓበየቶ ዝግድሾ ኣይኮነን። ነብሱ እምበር ንዋላ ሓደ ኣይሰምዕን እዩ። ክገብራ ዝበሎ ነገር ድማ ከይገበረ ሓዲሩ ማለት ዘይሕሰብ እዩ። 10ይ ክፍሊ ዝመሃር፣ ርእሱ ግና ንቕድሚት ሰጊሙ እዩ። መጽናዕቲ ኣይፈቱን። ነታ ጥራዝ ትኹን መጽሓፍ ልዕሊ 40 ደቓይቕ ክሕዛ ኣይክእልን እዩ። የሰልችዎ ጥራሕ ዘይኮነስ ጸልዓላ እዩ ዘብሎ። የግዳስ ኣብዘን ውሽጢ ደቓይቕ ነዚ ቀለም ከም ማይ ሰትዮ። ሓንሳብ ኣብ ሓንጎል ምስ ኣተወ ክርስዕ ዘይሕሰብ እዩ። ኣብ ክፍሊ እውን ክርብሽ እንተዘይደልዩ ጽን ኢሉ ይሰምዕ። ኣኸለ ሽዑ ምስ ደሙ ይወሓድ ፈተና ክመጽእ ከሎ ኮነ ኢሉ እንተዘይተጋግዩ ክጋገ ዘይሕሰብ እዩ። የግዳስ ብልጫ ምውሳድ ስለ ዘይፈቱ ብፍላይ ካብ ሓሙሻይ ክፍሊ ኣትሒዙ ራብዓይ ከም ዝወጽእ እዩ። ስለምንታይ ንዝብል ግና መልሲ ኣይህበሉን። ምስዚ ኩሉ መንፍዓቱ ግና ኣነ ዝበለ ዕዋላ እዩ። ሽጋራ ይስሕብ፣ መስተ ይሰቲ፣ ነጢሩ ይኣቱ ይወጽእ። ዝኸፍአ ኸኣ ምብኣስ ክፈቱ መዓት እዩ። ንዓ ኢሉ ጸዊዑ ዝኾነ ሰብ ምስ ዝኣብዮ ነታ መዓልቲ ጥራሕ እዩ እቲ ሰብ ክረግማ ዘለዎ እምበርከ ኢዱ ክሰድደን ምስ መሬት ክስዓም ሓደ ስለ ዝኸውን። በቲ ሓደ ድማ ርህሩህ ምስኪን እዩ። ብፍላይ ኣብ ቤቲ ዝተጸገሙ ሰባት ምስ ዝርኢ ክሕግዝ ኣይቅደምን እዩ። በቲ ዝተረገሞ በቲ ሓደ ከኣ ስለ ዝከሓስ ንፈውሲ መሓለኳ ሕማቕ ነገር ኣጋጢሙ ኣይፈልጥን። ብዝኾነ ንኹሎም መምሃራን ክነግሮም እዩ፣ ክሳብ ትፍደስ ክትንበርከኽ ኢኻ ስዲ ኢልዎ መምህሩ ናብ ክፍሊ ደኣ ተመልሰ። ምሸት ክሳብ መወዳእታ ሓንቲ ደቂቕ ከማን ኣይክጸንሕ ኢሉ ነጢሩ ወጺኡ ደኣ እዝር በለ። ኣቲ ቆልዓ፣ ኣሕዋትኪ ብመኪና ዘየብጽሑኺ ናበይ ኢኺ ጸደፍደፍ ትብሊ ዘለኺ? ራሄል ተመሲሓ ንትምህርቲ ክትከይድ ተብተብ ክትብል ዝረኣየት ኣዲኣ ትዛረብ ዘላ። ደሓን ማማ፣ ብኣውቶቡስ ከይደ ቻው ጥራሕ። ኣብ ምእጉርታ ስኢማ እንዳወጸት ከላ፣ እሞ ናይ ኣውቶቡስ ኣለኪ ድዩ? ኣብቲ መሳሓቢ 100 ናቕፋ ኣለኪ ውሰዲ፣ ተዛረበት ኣደ። ኣለኒ ደሓን ቻው ጥራሕ እንዳበለት ነቲ ዓብዪ ካንሸሎ ማዕጾ ከፊታ ወጸት። ራሄል ምስ መሓዙታ እንዳሰሓቐት ክትከይድ ስለ ትደሊ፣ መብዛሕትኡ ግዜ ኣውቶቡስ ትመርጽ እምበር ብመኪና እዮም ዘብጽሕዋ። ኣብቲ ፌርማታ ምስ በጽሐት ንመሓዙታ ክትርእየን ስለ ዘይከኣለት፣ ኣበይ ደኣ ኣቢላ እንዳበለት ምስታ መጺኣ ኣብ ቅድሚኣ ደው ዝበለት ኣውቶቡስ ተሰቒላ እንዳኸደት ከላ፣ ብፊኒስትራ የሕሊፋ ነቲ ንፉዕ ክንሱ ዕዋላ ተምሃራይ ዳንኤል ምስ ረኣየት፣ ከይርኣ ግዲ ተሰኪፋ ድን ኢላ የሕለፈቱ። ብህይወታ ትጸልኦ ሰብ ቁጽሪ ሓደ እንተሉ ንሱ እዩ። ወዲ ክፍላ እንድዩ ግና ብኻ ወዲ ክፍለይ ዘይኮነ ትብል። ሓደ ግዜ ነቲ ቦርስኣ መንጢሉ ኣብ ጠጠው ኢላ ዝነበረት ናይ ጽዕነት መኪና ሰንድዩ የዕብይዋ እዩ። ክቕጽል ኣብ ገጻ ትኪ ናይ ሽጋራ በቲኑላ እዩ። ንዒልዋ ምስ ኣበየቶ ጽፍዒት ኣጥዒምዋ እዩ። ካብ ኩሉ ቀንዲ መጽልኢ ምኽንያት ግና ነተን መቀናቕንታ ንፉዓት ተምሃሮ ኮነ ኢሉ ንዓ ክሓርቕ ይሕግዘን ምዃኑ እዩ። ኣብ ቀዳማይ ሴሚስተር ቀዳመይቲ ክትወጽእ ዝግባኣ ብሰንኩ ሳልሰይቲ ስለ ዝወጸት፣ እዚ እውን ኣብ ኩርምታ ቀርቂራቶ እያ። ኣብ ትምህርቲ ኣዝያ ንፍዕቲ እያ። ብትምህርቲ ዝመጽኣ ኣይትፈቱን እያ። መሓዙታ ገለ ኣቲ ንስኽስ ዝውረስ ናይ ኣዴኽን ኣቦኽን ሃብቲ መሊኡ ከሎ ኣሕዋትኪ ኣብ ደገ ከሎስ እንታይ ማዕረ ክንድዚ ዓይንኺ ክጠፍእ ክሳብ ዝደሊ ትምህርቲ መጽናዕቲ ምስ ዝብልዋ፣ እቲ ሃብቲ ናይ ኣዴን ኣቦይን እምበር መዓስ ናተይ ኮይኑ፣ ድሓር ድማ ትምህርቲ የኽብረካ፣ ኣስፊሕካ ከም ትሓስብ ይገብረካ። ወረ ንኣይ ዘይከበደንስ እንታይ የእተወኩም የእተወክን ትብል መልሲ ተሓንጊጣ እያ ትዛወር። ናይ ላዕሊ ዲቪዝኡ ኣብ መንኩቡ ሰቒሉ፣ ጥራዙ ዓጺፉ ኣብ ናይ ድሕሪት ጅብኡ የእትዩ፣ ሽጋርኡ ብሓደ ኢዱ ሒዙ በቲ ጎደና ሸናዕ ክብል ስለ ዝረኣየቶ፣ እንታይ ኸኣ ጸቢቕለይ ድዩ ምስ ዲቪዝኡ ኣብ ማእከል ጎደና ሽጋራ ዝስሕብ መጽረፊ ተምሃሮ። ብሰንኪ በዓል እዚኦም ኩላሕና ኸኣ ንልከም ስዲ። ከምዚ ዓይነት ዕዋላ ሰብ ርእየ ኣይፈልጥን። ምስ ነብሳ ክትዕልል ከይተረድኣ ኣብ መውረዲታ ስለ ዝበጽሐት ወሪዳ ናብ ቤት ትምህርቲ ደኣ ኣበለት። ሎማዓንቲ ደኣ መን እያ በዓልቲ ሪጋ ትጽሕፈለይ እንዳበለ ኣብቲ ድሕሪት ኮፍ መበሊኡ ኮይኑ የዒንቱ እንዳንከባለለ ከሎ፣ መዓልታ ዝኣኸለት ኣንጭዋስ ኣብ ኣፍ ድሙ ኮይና ትስዕስዕ ከም ዝበሃል፣ ነቲ ነዊሕ ጸጉራ ብድሕሪት ጠውያ ብፌኮ እንዳተሓዘት ኣብ ቅድሚት ኮይና ብድድ ክትብል ምስ ረኣየ፣ ሕጂ ግርም፣ ነዛ በኻይት መሊሰ ከብክያ እንዳበለ ነቲ ናይ ፊዚክስ ጥራዙ ከይዱ ኣብ ዴስካ እንዳደርበየ፣ ጽባሕ ጽሒፍክለይ ትመጺ። መቸም ቀዳመይቲ ክፍለ ግዜ ከምዚ ኣተኹ ኣስተብሂልክለይ ትኾኒ። መልሳ ከይሰምዐ ገና ትምህርቲ ንክውዳእ ሓደ ክፍለ ግዜ ተሪፎ ከሎ ንደጊ ደኣ ኣበለ። ትዛረቦ ጠፊእዋ ጥራሕ ዘይኮነሲ ደማ ጠጠው ኢልዋ ኣቕባሕበሐት። ጽባሕ ካብ 10 ናይ ባዮሎጂ ፈተና ኣለዋ። ክተጽንዕ ድያ ዋላስ ንዑ ክትጽሕፈሉ? ብሕርቃን ጣዕ ኢላ ንብዓታ ጥብ ቅድሚ ምባላ ብየማን ጸጋም ዝነበራ ኮፍ መባህልታ መሓዙታ እንዳሰሓቓ ባዕለን ክጽሕፋሉ ምዃነን ምስ ሓበርዋ ግና ቅሳነት ተሰምዓ ራሄል። መሓዙታ ኣብ ትምህርቲ ዋላ ሓደ ኣይግድሽን እዩ። እታ ሓንቲ ናይ ምጽብባቕ ናይ ፋሽን ሾው፣ እታ ሓንቲ ድማ ናይ ዘረባ ናይ ወረ ናይ ምቅባል ከምዚ ተገይሩ ከምዚ ዋላ ሓደ ኣይሓልፋን እዩ። ክንዲ ዝኾነ እውን ኣብ ትምህርቲ ዜሮ የግዳስ ካብ ራሄል ስለ ዝቀድሓ ትምህርቲ ብትውጽኦ ደረጃ ዝልካዕ እንተኾይኑ ካብ ጭራታት ምውጻእሲ ተገላጊለን እየን። ኣታ ወደይ፣ ቁሩብ ኣየደንግጸካን ድዩ? ከም ሰብ ክትከውን ዘይትፍትን? ሕጅስ ከኣ ምስ ዲቪዛኻ ኣብ ማእከል ጎደና ሽጋራ ክትስሕብ? ኣንታ ንምዃኑ ተመሃራይ እኮ ኢኻ። ናይ ነብስኻ ባዕልኻ ትፈልጥ። ሰብ እንታይ ክብለኒ ኣይትብልን? ብሰንክኻ ተመሃሮ ክትጽረፉ? ኣንታ ካበይ ኢኻ መጺእኻ? ኣነ ክንደይ ግዜ ከም ዝዛረብ እንድዒ። ድራር እንዳተደርዩ ኣዲኡ ትዛረብ ዘላ። ንዓይሲ ኣብ ጎደና ሽጋራ ሒዘ ርኢኽኒ? ምስ በላ፣ ኣነ እንተዘይረኣኹኻ ዝረኣዩኻ ወደይ ነጊሮምኒ። ገለ ደኣ ሓሚምካ ከይትከውን? ረኣይ እስከ መነባብሮና። ተማሂረ ተመሪቐ ክልውጣ ደኣ ከይትብል፣ ንፉዕን ዕዩንን እንዶ ወደይ ትወልድ ኢኻ። ኣንታ ቆልዓ ተጠንቀቕ፣ ጽባሕ ንግሆ ብጓሒጣ ኢለ ምስ ዝመውት ተመሊስካ ኣይክትረኽበንን ኢኻ ምስ በለቶ፣ ኣቲ ኣደ ግደፍና እንዶ ብምባል መኣዱ ገዲፉ ጸርጸር እንዳበለ ናብ ደጊኡ ደኣ ከደ። ንዓይ ዘክበርካ ዶ ንመኣዲ ክተኽብር? እንታይ ውላድ ወሊደ እንዳበለት ምስቲ ምሳል ደኣ ተተሓዘቱ። ራሄል ስለ ዝረፈዳ ብኣውቶቡስ ምኻድ ገዲፋ ብናይ ገዝኦም መኪና መጺኣ ንውሽጢ ክትኣቱ ክትብል ግና ሽማ ክጽዋዕ ስለ ዝሰምዐት ደው ኢላ ንድሕሪት ግልጽ ምስ በለት ዳንኤል ናብኣ ገጹ ክመጽእ ስለ ዝረኣየት ጠፋእኹ እንዳበለት እግሪ ኣውጺእና ብጉያ ደኣ ናብ ክፍላ ኣበለት። ኣቲ እንታይ ደኣ ማዕረ ክንድዚ ሸበድበድ ትብሊ? ሸይጣን ድዩ ኣጓይኪ? እታ ኣብ ልዕሊ ዴስክ ኮፍ ኢላ ኣዝማልቶ ትለኪ ዝነበረት ናይ ፋሽን ሾው መሓዝኣ ትዛረብ ነይራ። ዘረባ ገዲፍኪ ጥራሕ እቲ ናይ ዳንኤል ናይ ፊዚክስ ጥራዝ ቀልጢፍኪ ሃብኒ፣ ሓቂ ጽሒፍክሉ እንዲኺ? ምስ በለታ፣ ከም መጽሓፍ ጽሒፈሉ እንድየ፣ የግዳስ እንታይ ማዕረ ክንድዚ ሸበድበድ ዘብለኪ ዘሎ እንዳበለታ ከላ፣ ንዘረባኣ ዕሽሽ ኢላ ቦርሳ ናይ መሓዛኣ ከፊታ እንተፈተሸት እኳ ጥራዝ እንተበልካ ጥራዝ ተመስገን ክትርእያ ስለ ዘይከኣለት፣ "ኣንቲ ኣበይ ደኣ ኣሎ?" ምስ በለታ፣ "እንታይ ኣበይ ኣሎ ደኣ? ኣብኡ እምበር ኣበይ ደኣ?" ነቲ ተለኪዩ ዘይነቐጸ ጽፍሪ ኡፍ እንዳበለት ከተንቅጾ እንዳፈተነት ተዛረበት። "ትላገጺ ዲኺ ዘለኺ ዋላስ እንታይ? ኣብዚ ዘየለ?" "ኣንቲ ጥዑይ ጌርኪ እንዶ ፈትሺ" ክትብላ ሓሲባ እኳ እንተነበረት፣ የግዳስ ክትጽሕፍ ኣርፊዳ ኣብ ቦርሳ ከም ዘእተወቶ ስለ ዝተረድኣ፣ "ኣቲ መሓዛይ፣ ኣይ ኣብ ገዛ እንድየ ረሲዐዮ" ምስ በለታ፣ ብስንባደ ትገብሮ ጠፊእዋ ሸበርበር እንዳበለት ከላ፣ ዳንኤል ውጥፍ በላ። "ኣቲ ንስኺ ሎማዓንቲ ክተቕትልኒ ኢኺ፣ ዘይርሳዕ ትርስዒ? ኣቲ ክንደይ ትሓስሚ?" ብፍርሓትን ሸበድበድን ኣብ ከብዲ ኣዲኣ እንተትኣቱ ኣይምጸልአትን። "ደሓን መሓዘይ፣ እዚ ዕዋል ኣበይ ከይዝክሮ ኢልክዮ ኢኺ?" ዘረብአን ከይወድኣ ከለዋ ግና፣ "ጽሒፍክዮ ዶ?" ክብል ሓተታ። ክትዛረብ እንተለት ግና በይን ብፍርሒ ዝኣክል መልሓሳ ተለኩተት። መሓዛኣ ግና ስቕ ክትብል ስለ ዘይደለየት፣ "ኣታ ንስኻስ ፍሉይ ኢኻ። ሕጅስ እምበር ደንዲንካና ሞይትካ? በቃ ረሲዓቶ መጺኣ" ምስ በለቶ፣ ሓቂ ድዩ ሓሶት ከረጋግጽ ናብ ራሄል ምስ ጠመተ፣ ሓቂ ዝዓይነቱ ምስ ጠመተቶ፣ ዘረባ ከየብዝሐ ቦርስኣ ኣልዒሉ ነቲ ጥራዝ በታቲኑ ናብቲ ከም ግዝኣቱ ዝሓስቦ ድሕሪ ሰፈሩ ደኣ ኣበለ። ዋላ እኳ ብጥራዛ ዝመጻ ዘይትፈቱ እንተኾነት፣ በዚ ዝሓልፈላ ግና ዕድል ስለ ዝገበረት ሕጉስ በለት። "ኣንታ እንታይ ክገብሩ እዮም ክሳብ ሕጂ ኣጽኒሖሞ ዘለዉ? ዘይሰጉ እዮም?" እንዳበለት መሓዛኣ ነቲ ፋሕ ብትን ኣትይዎ ዝነበረ መጽሓፍ ኣይትበል ጥራዝ ኣብ ምእካብ ኣተወት። ድሕሪ ዕረፍቲ ናይ ባዮሎጂ ፈተና ግዜ ኣኺሉ ኩላቶም ወረቐት ኣውጺኦም ተዳለዉ። ካብ ኩሎም መማህራን እቲ ዝሓየለን ዝረገመን መምህር ናይ ባዮሎጂኦም እዩ። ንሱ ክምህር ከሎ ዝዛረብ ይኹን ዝርብሽ ሰብ ኣይፈቱን እዩ። ስቕ በል ምስ ዝብል እሞ ክዛረብ ዝተረኽበ ኣዲኡ ዝረገመቶ ጥራሕ ክኸውን ኣለዎ። ኣባሓጎታቶም ክሳብ ዝረኣዮም ብጽፍዒት ዘላድድ። ኣብ ፈተና እሞ ክቐድሑ ወይ ከቅድሑ ምስ ዝርከቡ ብዘይ ዋላ ሓደ ዘረባ ነቲ ፊሉ ኣብ ክልተ መቲሩ ካብቲ ዝነበሮ ነጥቢ ሓሙሽተ ዘጉድል ክንዲ ዝኾኑን ክፍራሕ መዓት እዩ። ንሱ እግሩ ኣብታ ክፍሊ ዘንበረላ መዋእለ ህጻናት እንተጸንሐ ክፍሊ ብሓንሳብ ጸጥ ዝብል። እዚ ግና ኣብ ቅድሚ ዳንኤል ኣይሰርሕን እዩ። እንተደልዩ ክርብሽ ይኽእል እዩ። የግዳስ ዝፈትዎ ትምህርቲ ባዮሎጂ ስለ ዝኾነ ስቕ ኢሉ ይሰምዕ። ዘይከምቶም ካልኦት መማህራን ኣይርብሽን እዩ። ፈተና ተጀሚሩ ራሄል መሬት ሰላም ኣሎ ኢላ ቀሲና እንዳሰርሐት ከላ ፊሉኣ ተመንጢሉ ምሽ ኣብ 2 ኣብ 10 ይኸውን ተመታተረ። ነዚ ምስ ረኣየ ዳንኤል ዕላምኡ ስለ ዝወቕዐ ብታሓጎስ ብውሽጡ ብሰሓቕ መተ። ኮነ ኢሉ ዝቐድሑ ሰባት ኣብ ድሕሪኣ ኮፍ ኣቢሉላ። መምህሮን ተቕድሖም ዘላ ስለ ዝመሰሎ ግዳይ ዝገበራ። ሕልሚ ድዩ ጋህዲ ክርዳእ ኣይከኣለን። "እንታይ ረኺቡኒ፣ እንታይ በዲለ?" እንዳበለት ብምሕጽንታ ንመምህራ ጠመተት። ሓሲብዋ ድዩ ናብ ካልእ ደኣ ኣበለ። ካብ 10 0 ክኣኽላ መሊሱ 5 ነጥቢ ክጎድላ ፈጺሙ ክወሓጠላ ዘይሕሰብ እዩ። ካይተረድኣ ብንብዓት ተሓጸበት። ገጢምዋ ዘሎ በጃኻ ኢልካዮ ዝሰምዕ መምህር ኣይኮነን። ብሕርቃን ተቓጺላ ሕርር ኩምትር ኢላ ንድሕሪት ቁልሕ ምስ በለት፣ መካይድቲ ዳንኤል ብድሕሪኣ ኮፍ ኢሎም ስለ ዝረኣየት ሕርቃና መሊሱ ገንፊሉ ተደፊኣ ንውሽጢ ተነኽኒኻ ጫጭ ደኣ በለት። "እዚኣ ዋጋ ናይቲ ጥራዘይ ዝረሳዕኺ እዩ ኦሮማይ። 15 ነጥቢ ጎዲላ ወርሒ ሙሉእ ክትበክያ። ምስ ዘይመዳፍርትኺ ግዳ ብቀደሙ ትዳፈር" እንዳበለ ከይተጨነቐ ነተን 10 ሕቶታት ጥዋዕጥዋዕ ኣቢሉ ፊልኡ ኣረኪቡ ንደገ ደኣ ከደ። መሓዙታውን ብየማን ጸጋም ኮይኖም ብሕርቃን መዓረ መሓዝአን ተቓጺለን ነበራ። መምህር ፊሎታቱ ኣኻኺቡ ማዕጾ ከፊቱ ምስ ወጸ እንዳጎየየት ኣርኪባ እንተለመነትኮም፣ ዝኾነ ሰብ ኣብ ዝኾነ ግዜ ሓላፍነታዊ ክኸውን ኣለዎ። ተጠንቂኹም ስርሑ፣ ኣይትቀዳድሑ ኢለ ካብ ሓደ ብዙሕ ግዜ ኣጠንቂቐ እየ። ከምዚ ከማኺ ንፉዓት ንሕማቓት የቕድሕሞ መወዳእቱ ቁም ነገር ይኹን ዕላማ ዘይብሎም ሰባት ኣብ ዘይግብኦም ቦታ ተረኺቦም ሰባት የዋርዱ። እዚ ሎሚ ዘቕዳሕኸዮ ሰብ ጽባሕ ሃገር ምስ ዝርከብ እንታይ ክኸውን እዩ? ክርምሳ? ከጥፍኣ? ከምኡ ሰራቒ ቀዳሒ ሕብረተሰብ ክፈጥር? ካብ ኮነ ድሕሪ ሕጂ ተጠንቂቕኪ ስርሒ ምስ በላ፣ ዋላ እኳ ኣነ ኣይቀዳሕኩን እንተበለት ዕሽሽ ኢልዋ ደኣ ናብ ካልእ ክፍሊ ምስ ኣበለ፣ ኣብቲ መተሓላለፊ ኮረድዮ ረፋእ ክትብል ግዜ ኣጥፍአትን። ራሄል ገዝኣ በጺሓ እውን ምስ ዋላ ሓደ ሰብ ኣይተዛረበት። ከምኣ ኢላ ብሕሩራ ከይበልዐት ሰተየት ብጓሂ ጣዕ ኢላ ኣብ ክፍላ ተዓጽወት። ብላ እንታይ ነዚ መግቢ 10 ግዜ ተፍጠሉ በለት ኣዲኡ ንዳንኤል እንዳተደረከሉ። ፈጢጡ እንዳረኣየኒ ደኣ ከፍጠሉ እምበር እንታይ ደኣ? ኣትደ ኣኺሉ ዶ ኣብዚ ገዛ ሓደ ዓይነት ምግቢ ጥራሕ ክስራሕ? ከምዛ ሓሪሱ ሸሚቱ ዘምጽኣላ ኣፉ መሊኡ ምዝራቡ እንዳሰሓቓ፣ ደሓን ወደይ መዓረይ፣ ኩሉ ኣብ ገዛኻ ዘሎ ጥዑም እዩ። እቲ ዝኸፍአ ጥሜት እዩ። ክንደይ ከብዳ ብጥሙዩ ኣብ ፈቐዶ ዓለም ተዓጺፋ ትድቅስ ከም ዘላ እባ ኣይትረስዕ። እንተኾነ ካብ ስቕ ኢልካ ፈቐዶኡ ትኸይድ ትሰክር ትኣብድ፣ ፍርቂ መዓልቲ ኣብ ገሊኡ ሰሪሕካ ምሓገዝካኒ ምስ በለቱ፣ ስራሕ ዝብሎ ስለ ዘይፈቱ ካብቲ ኣርእስቲ ክሃድም ተቐዳደመ። ሎሚ ደኣ እንታይ ደይ ገይረልኪ? ንሓንቲ ንፍዕቲ ተምሃሪት እንደ ደኣ ኣብ ከያ መጺእ ምስ በላ፣ ኣንታ ቆልዓ ሆም ዲኻ? ኣጸቢቑለይ ቁም ነገር ተረኺቡልካ ዲኻ? እሞ ኸኣ ንጓል ኣንስተይቲ ክተበኪ? ቁሩብ ህልና ዘይትገብር። ኣብዛ ዓለም ክኽበራ ዘለወን ኣዋልድ ምዃነን ጠፊኡካ ድዩ? ምስ በለቶ፣ ኣትደ እንታይ ፍሉይነት ስለ ዘለወን ደኣ ዘኽብረን? ምኽባር እንተኾይኑ ንኹሉ ብማዕረ እዩ እምበር። ንሱ ሓቅኻ እንዲኻ ግና ጓል ኣንስተይቲ ብርሃን ኩሉ እያ። ንበል እሞ ኣብ ሓደ ገዛ ሰብኣይን ሰበይትን ኣለዉ። እታ ሰበይቲ ነግራም ኣተወፀ ብቋይቓ ዘረባ ልቡ ተጥፍኣሉ እንተኾይና፣ ሰብኣይ ክጻወሮ ስለ ዘይክእል ኣብ ኩሉ ምንቅስቓሳቱ ይርበሽ እሞ ክጅመር ኣድማዒ ኣፍራይ ኣይከውን እዩ። ክቕጽል ድማ ሕጂ ኸ ናብዚ ነግራም ገዛ ደይ ክኣቱ እንዳበለ ስለ ዝጭነቕ ካልእ ዘይነበሮ ልምድን ጠባይን ወልፈታት የምጽእ የሕድር እሞ መወዳእትኡ ሓዳሮም ፋሕ ክብል ይግደድ። ብኣንጻሩ ድማ ኣብ ልዕሊ ሰብኣያ ኣክብሮት፣ ሓልዮት፣ እምነት ዘለዋ ሰበይቲ ድኻም ሰብኣያ ዝርዳኣ ድማ ክወጽን ክኣቱን ብፍሕሹው ገጽ ስለ ትቕበሎ መመሊሱ ሓዳሮም ይስስን ይዕንብብ። ከም ሰብ ክገራጮ ኣብ መንጎ ግድን ግና ንኽፉእ የሕሊፉ ዝህብ ኣይኮነን። መወዳእትኡ እንታይ ክብል ደልየ፣ ጓል ኣንስተይቲ ቅሳነት ምስ ዝስምዓ ንኹሉ ነገር ጽቡቕ እዩ። ዓለም ብዘይ ደቂ ኣንስትዮ ዋጋ የብላን። ስለዚ ዝወደይ በጃኻ ደቂ ኣንስትዮ ብጌጋ ከይትሓርም ከይትጸርፍ። ድሓር ድማ ጽባሕ ንግሆ ኣዴታት ክኾና ምዃነን እባ ኣይትረስዕ። ብተዘዋዋሪ ንኣይ ትደፍረኒ ኣለኻ ማለት እኮ እዩ ምስ በለቱ፣ ንሳተንከ ንዓና ከኽብራ ኣይግብአን ማለት ድዩ ምስ በላ፣ ይግብኣን ፈርቓን እምበር። ዝኾነ ሰብ ክብረት እንተደልዩ ንካልእ ክብሪ ክህብ ኣለዎ። ግናሲ ንጓል ዝኣክል ክተበኪ ጽቡቕ ኣይኮነን በለቱ። ራሄል ንጽባሒቱ ሓዋ ብመኪና ንትምህርቲ እንዳብጽሓ ከሎ፣ ከምቲ ልሙድ ዳንኤል ናይ ላዕሊ ዲቪዛ ኣብ መንከቡ ገይሩ ኣብቲ ጎደና ሕልፍ ክትብል ስለ ዝረኣየቶ፣ ተመሊስኪ ጣሕርዮ ጣሕርዮ እንዳመጻ ከሎ፣ ኣብ ቅድሚኣ ቱቦ ናይ ማይ ተተኪሱ ዝተዓቖረ ማይ ምስ ረኣየት ብታሓጓስ ኣኽመስመሰት። ክሳብ ዝመጽኣላ እውን ንሓዋ ሓንሳብ እባ ደው ኣብላ ኢላ ተጸብያ ሕልፍ ምስ በሎም፣ በጃኻ ነዚ ትርእዮ ዘለኻ ሰብ ገጭ በለይ ስለ ዝበለቶ፣ ሓዋ እንተገረሞ እኳ ትእዛዝ ሓፍቱ ከኽብር ክብል ግና ነቲ ዕቋር ማይ ረጊጹ ጽቡቕ ገይሩ ሓጺቡ ገጭዎ ሓለፈ። ነዚ ምስ ረኣየት ንድሕሪት እንዳጠመተ ብሰሓቕ ቅርትም በለት። ሕንኣ ዝፈደየት ኮይኑ ስለ ዝተሰምዓ በቃ ብሓጎስ ብደስታ ክምስምስ በለት። ኣይድረርን ኣይቁረስን ኣይምሳሕን ኢላ ዝነበረት ጓል ማዕረ ክንድዚ ምሕጎሳ ከይገርማ ኣይተረፈን። ክንዲ ዝኾነ እንታይ ደኣ ራሄል ሓፍተይ ምስ በላ፣ ደሓን ንዓናይ ዋላ ሓደ ኣይኮነን ክትብል ጥራሕ እያ መሊሳትሉ። ዳንኤል ግና ብሕርቃን ተቓጺሉ ዘሎን ዘየሎን ጸርፊ ተጻሪፉ ደድሕረታ መኪና እንተጎየ እኳ መን ሓሲቦ መኪና ስባ ካብ ቅድሚኡ ደኣ ተሰውረት። ክንዲ ዝኾነ እውን ናብ ቤት ትምህርቲ ምኻድ ገዲፉ ንገዝኡ ተመልሰ። ንመሓዙታ ምስ ነገረተን እሞ ብሰሓቕ ብታሕጓስ ነታ ክፍሊ ኣናወጽዋ። ኣንቱም ሓመይቲ ክላስ እምበኣር ምስ ታሎ ኢልኩም ተሓሚኑ ኣለኹም። ናይ እንግሊሽ መምህር ሮሚ ዝዛረብ ዘሎ ምጽባ ክፈጥሙ ኣትዩ ጨና ምስ ነስሙ ናቱ እዩ። ክምሕር ከሎ ንፍዑን ግዱስን እዩ፣ የግዳስ ስልችው እዩ። ደስ እንተልዎ ጥራሕ ጽቡቅ ገይሩ ዝምህር፣ ካብ ክምሕር ክዕሎም ዝደሊ፣ እቲ ዕላላቱ ግና ቁም ነገር ሓዘል፣ ኩሉ ግዜ ላግጺ ሰሓቕ ምስ ዝደሊ፣ ካብ ተምሃሮ ዝጽበ ክንስኹንን ክዛረብ ዝደሊ ሰብ ክፍለ ግዜ ኣብ ምውድኡ ዕድል ይህቦ። ብከምኡ ከይኮኑ ኣይተርፍን ክፍተሙ ኣትዩ። ክትርእዩኒ ከለኹም ምስ ትሕተ ዕድመ ቆልዓ ዝዘወር ይመስለኩም? ኣታ ክንደይ ኢኻ ትደፍሩ ኢኹም? ሽመይ ክትብሉ ኣለዎም? ሓንሳብ ካብ ኣፍ ዝወጸ ዘረባ ይምለስ መስለኩም? ኩሎም ተምሃሮ ስለ ዘይወዓልዎ ተገሪሞም ትሕም ትሕም ምስ ኣብዝሑ። በሉ ሓደ ግዜ ኣብ ሓደ ቦታ እንታይ ከም ዘጋጠመ ክነግረኩም። ኣብ ሓደ ገዛውቲ ክልተ ጎረባብቲ ነይሮም። ሕጂ እቲ ሓደ ኣረጊት ሰብኣይ ጎረቤቱ ሰራቒ ከም ዝኾነ ሕሜታ ወረ ናብ ኩሉ ሰብ የብጽሕ። ከም ውጽኢቱ እቲ መንእሰይ ወዲ ይተሓዝ እሞ ይእሰር። ጸኒሑ ግና ድሕሪ መዓልታት ወዲ ዋላ ሓደ ከም ዘይገበረ ስለ ዝተረጋገጸ ነጻ ይበሃል እሞ ይወጽእ። ገዝኡ ምስ ተመልሰ ብዘይወዓሎ ነገር ስለ ዝተዋረደ ነቲ ኣረጊት ሰብኣይ ይኸሱ። ኮይኑ ናብ ቤት ፍርዲ ቀሪቡ ሰብኣይ ዘይርእይቶ እዩ፣ ንዋላ ሓደ ሰባት ከኣ ኣይጎድእን ክብል ይምልስ። ዳኛ ቅድሚ ፍርዲ ምሃቡ ነቲ ሰብኣይ ከም ዝበሎ፣ ኩሉ ነገር ብዛዕባ እቲ መንእሰይ ዝበልካዮ ኣብ ወረቐት ጸሓፍ እሞ ንገዛ ክትከይድ ከለኻ ቆራሪጽካ በብሓደ እንዳደረብካዮ ይኺድ። ጽባሕ ፍርድኻ ክትሰምዕ ተመለስ ክብል የፋንዎ። ንጽባሒቱ እቲ ፈራዲ ቅድሚ ፍርዲ ምሃቡ ደገ ኬድካ እቲ ትማሊ ዝበታተንካዮ ወረቐት ሒዝካለይ ምጻእ ክብል ይእዝዝ። ክቡር ዳኛ፣ ከምኡ ክገብር ኣይክእልን እዩ። እቲ ምንታይሲ ንፋስ ድሮ ወሲድዎ ስለ ዝኾን ኣበይ ክረኽቦ ኢልኩም ኢኹም ክብል ይምልስ። ዳኛ፣ ርኢኻ ኣለኻ። ሓንቲ ተራ ቃል ሓሳብ ካብ ኣፍካ ወጺኣ ኣብ እዝኒ ብዙሓት ምስ በጽሐት ክትመልሳ ስለ ዘይትኽእል፣ ከም ውጽኢቱ ከኣ ናይቲ መንእሰይ ራእይ መጻኢ ኣጸልሚትካ ነይርካ። ነቲ ወረቐት ክትእክቦ ካብ ዘይከኣልካ፣ ነቲ ወረ ክትመልሶ ዘይሕሰብ እዩ። እቲ ኣረጊት ሰብኣይ ጌግኡ ስለ ዝተረድኦ፣ መወዳእትኡ ምሕረት ሓተተ። ሕጂ መሲልካ እንታይ ኣምጻእካ እንድዩ ነገሩ? ርኢኹም ኣለኹም። ሓቅነት ናይ ዝኾነ ነገር ከየረጋገጽኩም ኣፍኩም ኣይትክፈቱ እንዳበለ ናብታ ወረ ትፈቱ መሓዛ ራሄል ጠመተ። እቲ ብዛዕባይ ተዛሪብኩሞ ዝበልኩኹም ሓሲ ንሓንቲ ክእርማ ስለ ዝደለኹ እምበር፣ መሓዛኣ ዘይኮን ዘረባ ክትዛረብ ስለ ዝሰምዓይ እዚ ኩሉ ዝዛረብ ዘሎ። መቸም እታ ሰብ ጌጋኣ ተረዲእዋ ክኸውን ተስፋ ገብር ምስ በለ ዓይኑ ካብኣ ከይኣለ ገብራ ስለ ዝተረድኣ ንታሕቲ ተደፊኣ ናብ መሬት ሰርሲራ ክትኣቱ ኣይምጸልአትን። ንጽባሒቱ ዳንኤል ንክፍሊ ክኣቱ ዝረኣያ ሰለስተ መሓዙት፣ ብፍላይ ክልቲኤን መሓዙታ ክሳብ ምዕጉርተን ክጭደድ ዝደሊ ተተጠማሚተን ብሰሓቕ ክርትም በላ። እንተ ኣዲኤን ከፊእወን እየን እዘን ወንጫራት እንዳበለ ሰብነቱ ገለ ክሕሉ እንዳፈተሸ ናብ ሰፈሩ ከይዱ ኮፍ እንተበለ እኳ፣ ሰሓቐን ግና ፈጺሙ ክቋረጽ ስለ ዘይሰምዐ፣ ሸለል ክብለን ሓሲቡ እኳ እንተነበረ፣ መመሊሰን ክርትም ምባል ስለ ዘብዝሓ ግና ብሕርቃን ናብአን ገጹ ክስጉም ምስ ረኣያ ሸበድበድ ክብላ ጀመራ።